ሰላምታና ተቐበሉ ዝኸበርኩም ዝኸበርክን ሰማዕቲ ድምፂ ሓፋሽ ኤርትራ። ብሓፈሻ ኣብዛ ፍልይቲ መዓልቲ ዝኾነት ዒድ ኣልፈጥር ኣልሙባረክ ንምኽባር ኣብ ምክትታል እትርከቡ ኣመንቲ ምስልምና ድማ ብፍላይ እንቋዕ ጾመ ልጓም ፈትሓልኩም እናበልና፣ ኣብ ናይ ሎሚ መደብና ንኣከባብራን ኣበዓዕላን ጾም ረመዳን፣ ኣብ እዋን ዒድ ኣልፈጥር ኣልሙባረክ ዝካየድ ጽምብልን ነቲ ኣብ ከተማ ሓጋዝ ብነበርቲ ዝበዓል ክቡር በዓል ክንድህስስ ኢና። ምክትታልኩም ድማ ብኽብሪ ንዕድም። ከም ዝፍለጥ፣ ኣብ ዝሓለፈ ሰሙን ኣብ ሃይማኖት ክርስትና ጾም 40 ተዛዚሙ፣ ጾም ልጓም ተፈቲሑ፣ በዓል ፋሲካ ከም ዝተባዕለ ዝዝከር ኮይኑ፣ እንሆ ድማ ሎሚ ዓርቢ ናይ ኣርባዕተ መዓልታት ፍልልይ ብምግባር ዒድ ኣልፈጥር ኣልሙባረክ ነብዕል ኣለና። ጽቡቕ ኣጋጣሚ እዩ። ኣብ እዋን ረመዳን ዝካየድ ኣከባብራን ኣብ እዋን ዒድ ኣልፈጥር ዝግበር ኣበዓዕላን ኣብዚ ኣብ ከተማ ሓጋዝ ነበርቲ ብኸመይ የብዕልዎ? መደብና ምስ ነበርቲ እነካይዶ ቃለ መሕትት ክኸውን እዩ። ደጊምና ምክትታልኩም ንዕድም። ሓራይ እሞ ርሑስ ዒድ ኣልፈጥር ኣልሙባረክ ንዓኻን ንስድራ ቤትካን። ቅድሚኡ ግን ምሉእ ስምካ ንሰማዕትና ክትገልጸሎም። ኣነ መሓመድ ዓሊ ብደ እየ ዝበሃል፣ ኣባል ባይቶ ዞባ ዓንሰባን ዞባ ሓጋዝ፣ ምክትታል ጉጅለታት ህግደፍ ዒላ በርዕድ፣ ከምኡ ድማ ኣባል ሃማደ፣ ማሕበር ሃማደ እየ። ከምቲ ዘቐረብክዎ፣ ኣብዚ ኣቕሪብኩምኒ ዝዛረብ ርእይቶይ ክህብ ወይ ቃለይ ክህብ ዕድል ዝተዋሃብክዎ ከየመስገንኩ ኣይሓልፍን እየ። የቐንለይ። ሓራይ እሞ ኣቶ መሓመድ ዓሊ ብድሆ፣ ኣብ መጀመርታ ኣብ እዋን ጾም ረመዳን ነበርቲ እንታይ እዮም ዝገብሩ? ኣብ ነንሕዶም ብኸመይ ይተሓጋገዙ? ኩላና ከም ንፈልጦ፣ ህዝቢ ኤርትራ ምሉእ ክልተ ሃይማኖት ጥራይ እዩ ዘለዎ፣ ክብሪ ዘለወን፣ እምነት ዘለወን፣ ምትሕልላይ ዘለወን፣ ምስቲ ሃገራዊ ጠባያት ናይ ህዝቢ ኤርትራ ዘሎ ምድላዋት ተገይሩ ይመጽእ ማለት እዩ። እቲ ረመዳን ኣዳሊካ ስለ ዝመጻካ፣ እቲ ቆጠባ ክትሕቶ ዝኽእል ዘሎ ሰብ ወይ ዘኽታማት፣ ደቂ ስዋት ወይ ዓበይቲ ወይ ዘይብሎም ወይ ስንኩላን ዓቕሚ ዘይብሎም ኣብ ውሽጢ ህዝቢ ዝርከቡ ሰባት ተኣላልዮም ዝነብሩ፣ ዘይተፈልጠ ኣተኣላልያ ኣብኡ ዝነብሩ ከም ዝነበሩ ፍሉጥ ኮይኑ፣ ኣብዚ ረመዳን ድማ ብፍላይ ዘለተካ እንዳተኻፈልካ፣ ካብ ትርአ ዘይትርአ ውህበት እዩ ዝበዝሕ። ክትህብ ዘለኻሲ ካብ ናይ ሩእያ ጌርካሲ ናይ ምስጢር ትህቦ ይበዝሕ። ንምንታይ? ኣብቲ ቅርበት ምስ ረብል ዓለሚን ንሱ እዩ ዝበለጽ፣ ንሱ እዩ ዝሓይሽ፣ ንሱ እኳ እዩ ዝስማዕ ወይ ዝሕግዝ። ኣነ ሰብ ክርእየኒ ኢልካ ምሃብ ዘይኮነስ፣ እግዚኣብሔር ክርእየኒ፣ ረቢ ክርእየኒ ኢልካ እዩ። ዋላ ኣብ ክልተ ሃይማኖትና፣ ዋላ ናይ ብሄር ትግርኛ ኣብቲ ዕለት 8 ዝሓለፈ ናይ ግእዝ፣ ብ16 ዝሓለፈ ሰንበት፣ እዚ ናይ ትንሳኤ፣ ብሓቂ፣ ብሓቂ ተሓዊስና፣ እንቋዕ ኣብዚ ኣብጽሓና፣ እንቋዕ ከምዚ ርኤና እንዳተባሃልና ኢና ብሓንሳእ ሕውሳት ኢና። እዘን ክልተ ሃይማኖት እዚኣን ክብሪ ናተን ሎሚ ዘይኮነስ ናይ ቀደም ባህሊ ዝጸንሐ፣ ብዛዕባ ኤርትራዊ ባህሊ ቀደም፣ ባህሊ ጽኑዕ፣ ባህሊ ጅግና፣ ባህሊ ወሃባይ፣ ባህሊ ለዋህ ዘለተና ባህሊ፣ ንሕና ባህልና ዋዛ ኣይኮነን፣ ክብርታትና ባህሊ ዓቢ እዩ። ቀደም ዝጸንሓና እዩ። ምስ ኣቦታትና፣ ምስ ኣዴታትና ይህን ይህን እንዳተበሉ ከይተበእሱ ተፋቒሮም፣ ሓድነቶም ኣርጒዞም፣ ውህበቶም ተለዋዊሆም፣ ካብ ሕርሻ፣ ካብ ዝመጽእ እቶት፣ ካብ ጥሪት፣ ካብ ጸባ፣ ካብ ዝብላዕ፣ ካብ ኩሉ ከም ሓደ ኮይኖም ዝዓበዉና ኣቦታትና፣ እቲ ባህሊ ኣሎ ኣይተረፈን እዩ። ኣሎ ኣይተረፈን፣ ኣሎ። ቁሩብ ደክም ኣሎ ክብል እኽእል እየ። ምኽንያቱ ከዓኒ ነቶም ዓበይቲ ድሕሮም ዘይምስዓብ ሓደ፣ ወይ ከቶም ዓበይቲ ዘይምስታፎም፣ ቁሩብ ምስታፎም ይውሕድ። ሓደ ሰብ ኣብ ገዝኡ ድቋ ኣኪቡ ከምዚ፣ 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 ከምዚ ነይሩ ባህሊ ኤርትራ ጅግንነታን ኩሉ ሓበሳ ምንጋር ይደክም ኣሎ። ንሕናሲ ነቶም ርእሳታት ንዓበይቲ ተጠቒምና ክንሓልፎ ዝግባኣና ባህልና ከነጽንዖ፣ እቲ ባህልና ቁሩብ ከይመልቋና ምስቶም ዓበይቲ ኣነ ዘፍርሐኒ ብርእሰ ናተይ። ካሊእ ብዛዕባ እቲ ዒድ ሎሚ ትርእይዎ ዘለኹም እዚ ካብቲ እንዳ መሳላ ስጋብ ላዕላ ሹቕ ሰብ ኩሉ ዝርኢ ብብዝሒ ባዕልካ ትርእዮ ኣለኻ ሰመረ ከርእየኩም ይኽእልሉ እዩ። ማሻላህ እዛ መዓልቲ እዚኣ መዓልቲ ዓባይ እያ። ክልተ ታሕጓስ ኣለዋ። ብፍላይ ብሃይማኖት ምስልምና ሓንቲ ታሕጓስ ናይ ፈጠረት ነይራ፣ ሓንቲ ታሕጓስ ናይ ሎሚ ነይራ፣ ሳልሳይ ከም ተዝጋብሔር ኣላ ይብል እቲ ቁርኣን። ከምኡ እዩ። ወንጌልን ፍርቃንን ካብ ሓደ ስለ ተፈጥሩ፣ ስለ ተረከቦም ሰብ ወዲ ሰብ ብሓቂ እዘን ክልተ ሃይማኖት ጥራይ ኢና ንኣምን ንሕና። ሳልሳይ እንተሎ ናይ ገድሶ ናይ ባዕሉ ዝፈልጣ እንተልዮ ንርእዮ እምበር፣ ንሕና ብሓቂ እዘን ክልተ ሃይማኖትና፣ እዘን ትሽዓተ ብሄርና ከም ሓንቲ ብሄር፣ እተን ክልተ ሃይማኖትና ከም ሓንቲ፣ ንሕና ጽንዓትናን ኢማንናን ጅግንነትናን ባህልናን ጽኑዕ ብምሉእ ከም ዘይንረስዑ እነልካ ብግብሪ ይርአ ኣሎ፣ ብቃል ይስማዕ ኣሎ፣ ንዝዛረብ ክሰማዕ ክእል፣ ንዝገብር ክግበር እዩ። ንሕና ናትና ባህሊ ኣይጠፍኣናን እዩ። ሎም መዓልቲ ካብ ብፍላይ ማሻኣላህ ሰብ ኣወል ንሳ ናይ ክዳን እያ ክበልዕ ዝበለ ግን ዝረኸበ ይሓርድ እዩ፣ ሓላል ይበልዕ። እንተዘይኮነስ እታ ናይ ሕርዶ ደሓር ኣላ፣ ድሕሪ ክልተ ወርሒ ትመጽኣና ፍልጥቲ እያ። ንሳ ደም ከናንቅዓላ ከምታ ናይ ፋሲጋ እቶም ሓዋትና ዝገበርዋ ከም ዳዕመኻ ትኸይድ። እቲ ቆልዓ ተኸዲኑ ነቲ ወዲ ስዉእ ኣይተኸድነን ዝብል ከኣ ኣይሰኣንን እዩ ኣሎ። ዋላ ብዙሕ ኣይኹን እምበር ኣይሰኣንን እዩ። ሰብ ከኣኒ ነቲ ባህሊ ይሕዞ እዩ እምበር ባህሊ እንድሕር ገዲፍካ ብዙሕ ክመልቀካ ይኽእል። ስለዚ እታ ዒድ ናይ ሎሚ ብጣዕሚ ብጣዕሚ ማሻኣላህ ሓዊስና ዒድ ኣልሙባረክ ዝብል ዝመጻና ብሄረ ትግርኛ ዒድ ንሕና ርሑስ በዓል ንብሎም ንመጽኦም። እዘን ክልተ በዓል ብሓንሳብ ዝሓለፎ ብሓቂ ክብርታትና ብዙሕ ርኢናለን ኢና። ሕራይ፣ ኣቶ መሓመድ ዓሊ ብድሆ፣ የቐንየልና። ክንቅጽል ኢና እውን ዕላልና። ሕራይ እሞ፣ ምስ ካልኣይ ጋሻ ኣሎ። ምሉእ ስምካ ንሰማዕትና ክትገልጸሎም። ኣሎ፣ እንዳ ዜና ዒድ ሙባረክ፣ ርሑስ ኣውደ ኣመት። ንሕና ሎሚ ኣብዛ ዒድ ውዒልናያ ዘለና ምሉእ ብምሉእ ተሓጒስና ኣለና። ኣቶ ሰመረ ከኣኒ በዝን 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 ይጓየ ኣሎ። የቐንየልና ንብሎ። ዒድ ሙባረክ። ሎሚ ናይ ብሓቂ ጽቡቕ መዓልቲ ውዒልና ኣለና፣ ተሓጒስና ኣለና። ንእሽተይ ንዓቢ ኩሉ ዝሕጎሰሉን ኣስላማይ ክስታናይ ኩሉ ብሓባር ንሕጎሰሉ ዒድ እያ። ኩሉ ግዜ እተን ዒድ ናይ ክርስትና ናይ ምስልምና ብሓንሳብ ሓቢርና ኢና ነውዕሎ፣ ብሓንሳብ ሓቢርና ኢና ነውዕሎ ክብለኩም ከለኹ፣ ዋላ ቤተ ክርስቲያን እንተ ደይ ኣተወ ኣስላማይ ዋላ ክስታናይ መስጊድ እንተ ደይ ኣትዩ ከም ዝኣተና ኢና። ምኽንያቱ ብሓንሳብ ነውዕሎ ስለ ዘለና፣ ኣብ ገዛ ንበጻጻሕ፣ ኣብ ሻርዕ ንበጻጻሕ፣ ተሓቋቒፍና፣ ተተሓሒዝና፣ ከም ዝተጋደላይ ብሓንሳብ ኣስላማይን ክስታናይን ኣብ ሓንቲ ድፋዕ ተተሓሒዙ ተሓቋቒፉ ዝቃለስን ዝዋጋእን ዘሎ፣ ንሕና ከኣኒ ብሓንሳብ ተሓቋቒፍና ብሓንሳብ ተተሓሒዝና ነውዕሎ ኣለና እቲ በዓል። ሃገራውነት ከኣ ልዕሊ ኩሉ ሃገራውነትና ከኣኒ ድኽመታት የብልናን። ከምታ ተጋደልቲ ብሓንሳብ ተኣሳሲሮም ዘለዉ፣ ንሕና ከኣ ብሓንሳብ ተኣሳሲርና፣ በቲ ሓደ ወገን ሃይማኖትና፣ በቲ ሓደ ወገን ሃገርና ንሕሉ ሰባት ኢና። ከምዚ ተጋደላይ ሓንቲ ኢዱ ብረት፣ ሓንቲ ኢዱ ከኣኒ ባዴላ ዝሕዛ፣ ንሕና ከኣ እታ ሓንቲ ሃይማኖትና፣ እታ ሓንቲ ከኣ ባህሊታትናን ብረትናን ጎኖ ጎኖ ተጋደላይ ንኸይድ ዘለና ሰባት ኢና። ወምሉእ ብምሉእ ሎሚ ተሓጊስና ኣለና። ብዛዕባ ናይቲ ፈጠራ ዝበሃል ከኣኒ፣ ፈጠራ ኩሉ ግዜ ጸዋማይ ይኹን ደይ ጸዋማይ፣ ቅድሚታ ምስጋድ ንሓደ ሰብ ርብዒት እያ ትወጽእ። ክትህባ ከለኻ ግን ቅድም ባቦታትና በዚ ኢድ ገለ ሰፊሮም ይህቡ ነይሮም። ሕጂ ግን ርብዒት ኮይና ንሓደ ሰብ ርብዒት ናይቶም ገዛኻ ኩሉ ንእሽታይ ዓቢ ቆጺርካ መን ይግብኣ፣ መን እንተሃብናያ ይሓይሽ፣ ጽጉም መን እዩ ኢልካ ነቲ ጽጉም ኢኻ ትህቦ። ምኽንያቱ ኣብ ገለ ገለ እንታይ ይበሃል፣ ካብቶም ቤተሰብካ ጽጉም ርኢኻ ሃባ ይበሃል። ግን ኣነ ከም ናተይ እንታይ ሽሙሲ ጽጉም ጽጉም እዩ። ጽጉም ሓውካ ኩላህና ኣሕዋት ስለ ዝኾንና፣ ዕላማና ሓደ ስለ ዝኾነ፣ መን የጽግም ኢለ እየ ድህብ ኣነ ከም ናተይ እንታይ ሽሙ ማለት እዩ። እቲ ኣወሃህባ ግን እንታይ ይብሉ? ጽጉም ካብቶም ቤተሰብካ ርኢኻ ሃብ። ሕጂ ንሕና ግን ዋላ መምህር ክምህረካ ከሎ ናትካ ከኣ ቁሩብ ውስኽ እንዲኻ ተብለሉ። ሕጂ ከም ናተይ ርእይቶ ኣነ ጽጉም መን ይጽግም? ካብቲ ቤተሰበይሲ እዚ ሰብ እዚ ዋላ ጓና ኮይኑ ማራ ጽጉም እዩ እንድሕር ኢለ ንኡ እየ ድህብ። ሕጂ ዋላ ኣብ ክርስትና ሕጂ፣ ከምኡ ናይ ፈጠራ ኣይሃሉ ደኣ እምበር ክህቡ ከለዉ እሶም እውን ጽጉማት እዮም ዝህቡ። ኣብ ዝተፈላለየ ቦታ ባዕልና ንርእዮም ኣለና። ኣብ ዝኾነ ዋላ ኣብ ዒድ ዘይኮነሲ ኣብ ዝኾነ ቦታ ሓደ ሰብ እንድሕር ሃልይዎ ነቲ ጽጉም ካብኡ ዝሓምቕ ርእዩ እዩ ድህብ። ሕጂ ኩሉ ግዜ ዒድ ክመጽእ ከሎ ዝተባእሰ ይዕረቐሉ፣ ዝተሓማመየ ይዕረቐሉ፣ ናይ ሰላም ኣንፈት ስለ ዝኾነ ብሰላም ጥራሕ ስለ ንዛረብ፣ ብሰላም ጥራሕ፣ ሰላም ከኣ ንኩላህና ኣካቢ ስለ ዝኾነ ናይ ኩላህና ጠቕምታት ስለ ዘለዋ፣ ሰላም ዘለዋ ዓዲ ከም ዓድና የለን። ምኽንያቱ ጎረባብትና ኩሎም ንርእዮም ኣለና። ብኣና ግርም ይብሎ፣ ምኽንያቱ ከም ዓድና የለን። ኣብ ጎደና ትም ኢልካ ትድቅስ፣ ገዛኻ ክፉት ከሎ ትድቅስ፣ ዝለኣካዮ ቆልዓ ብሰላም በጺሑ ይምለስ። ኣብ ጎረባብትና ሃለው ኢልካ ሞባይል ደዊልካ ካለኻ ካብ ኢድካ ይምንጠር። ኣብ ጅባኻ ገለ ገንዘብ ኣሎ የለን ከይኣረጋገጹ በስ ዝረኸብናያ ንውሰዳ ኢሎም ጠግ ኣቢሎም ረኺቦም ጽቡቕ ወስዱ፣ እንተ ዘይረኸቡ እውን ኣብኡ ከሎ ከዱ። ኩሉ እዚ ንፈልጦ ኢና። ዓድና ግን ሳላ ጅግንነትና፣ ሳላ ጽንዓትና፣ ሳላ ጽኑዕ መርገጺ መንግስትና እንህላ ዓድና ብሰላም ብጽቡቕ ንነብር ኣለና። ንሕና ከኣኒ ከምቲ ዝወሃበና መምርሒ ብመንግስትና ዕጉባት ስለ ዝኾንና እንህለ እታ ሰላም ኣድሚቕና ነብዕላ ዒድና ጽቡቕ ንኸይድ ኣለና። እቶም ኣብ ወጻኢ ኮንኩም ትሰምዑና እውን ከምዚኣ ንሕና ተሓቋቂፍና ንነብራ ዘለና፣ ከምዚ ንሕና ተሓቋቂፍና ንኸዶ ዘለና፣ እስኹም እውን ከምዚ ናትና ተተሓሒዝኩም ሓደ ኢድ ኮንኩም ክትቅጽሉ ንደሊ። ምኽንያቱ ንሕና ጸባ ሓንቲ ላም ጸባ ሓደ ጓጉድ ኢና። ማይን ጸባን ብሓንሳብ እንተተሓዊሱ መን ይፈላልዮ? ልክዕ ከምኣ ኢና ንሕና ኤርትራውያን። ስለዚ እቶም ዘይፈለጡ ይፍለጡ፣ ካብኣና ይምሃሩ። ንሕና ኣልሓምዱሊላህ ጽቡቕ ኣለና። ሃይማኖት ክርስትናን ምስልምናን ብሓንሳብ ተሓቋቂፍና ንነብር ሰባት ኢና። ክፈላልዩ ዝፍትኑ ኣይተዓቡ፣ ዋላ ከበሮም ኣይንገብር፣ ዋላ ኣይንሰምዖምን ኢና። ክንደይ ፈተነታት ተኻይዱ ቅድሚ ሕጂ ንርእዮ ነርና። ብሃይማኖት ክፈላልዩና፣ ብቀቢላ ክፈላልዩና ህርድግ ዝበሉ ስጋ ሕጂ እውን ዘይቀበጹ ክህልዉ ይኽእሉ፣ ግን እዚ ሕልሚ ድሮ እዩ። ንሕና ሎሚ ኣይንፈላለ፣ ጽባሕ ኣይንፈላለ፣ ሳላ ጽኑዕ ጅግና መንግስትና ንሕና ጽቡቕ ንኸይድ ኣለና። ኣሰር መንግስትና ብዝወሃበና መምርሒ ኩሉ ኸኣ ነናቱ ኣለዎ ሃይማኖት እንተ መምርሒ ሂቡ ካብቲ ናይ መንግስቲ ወጻኢ መምርሒ ኣይህብን እዩ። ምኽንያቱ እቲ ሃይማኖት ንባዕሉ ሰላም እዩ ዝብል፣ ሰላም እዩ ዝደሊ። መንግስቲ ከኣ ሰላም እዩ ዝብል፣ ሰላም እዩ ዝደሊ። ብዙሕ ኣይረሓሓቑን እዮም። ስለዚ ንሕና ጽቡቕ ኣለና። እተን ክልተ ሃይማኖትና ፈተውቲ ሰላም እየን። ንመስኪን ዝኣልያ፣ ንመስኪን ዘብልዓ ዘስትያ። እቲ መንግስትና እውን ልክዕ ከምኡ እዩ። ዕዮን ሰብኣዊ ድሕነት እንተሪእኻዮ ንመስኪን እዩ ዝህብ። እቲ ኣብ ፈጠራ ይኹን ኣብ ዝኾነ በዓላት ከኣኒ እቲ ኤርትራዊ ዜጋ ክርስትያናይ ይኹን ኣስላማይ ንመስኪን እዩ ዝህብ። ስለዚ እቲ ሃይማኖት ናትናን እቲ መንግስትና ዝገብሮ ብዙሕ ኣይፈላለን እዩ። ኩሉ ሓደ እዩ፣ ሓደ ዕላማና፣ ሓደ ከኣኒ እቲ ሓሳብና ስለ ዝኾነ ደቂ ሓደ ልቢ ኢና። ስለዚ ንሕና፣ ሽመይ ከኣኒ ማዕለሽ ሕልፍ ኢለያ መስለኒ፣ ሳልሕ ዊራ ይበሃል፣ ነባሪ ከተማ ሓጋዝ እየ። የቐንየለይ። ንሰመረ ከኣኒ ብዙሕ ነመስግኖ። ሕራይ ኣቶ ሳልሕ ዌራ፣ ክንቅጽል ኢና ዕላልና። ዘካት ዝበሃል ከመይ እዩ? ዘካት ዝበሃልሲ ኩሉ ግዜ ዘካት ገንዘብ እንተለካ፣ እኽሊ እንተ ኢቲኻ፣ ገለ ናብ ገዛኻ ትእትዎ ሃብቲ እንተለካ፣ ካብኡ ኣውጺእኻ ኢኻ ትህቦ። ክትህቦ ከለኻ ኩሉ ግዜ ክትህብ ከለኻስ ናይ ረኣዩኒ ስምዑኒ ዘይኮነስ ንረቢ ኢልካ ኢኻ ተወጽእ። ሓደ ከምቲ ሃይማኖት ዝብሎ፣ ካልእ ድማ ከም ሕልና ናትካ፣ ካብቲ ዘካት፣ ካብቲ ንብረትካ ንደቅኻ ተብልዖ ዘለኻ፣ እኽሊ ይኹን ገንዘብ ይኹን፣ ከምኡ ኣውጺእካ ኢኻ ትህቦ። ትህቦ ከለኻ ከኣኒ ቀስ ኢልካ ንመን ይግባእ ኢልካ ኢኻ ትህቦ። እንድሕር ሓሚምካ ድማ ኩሉ ግዜ ክትሕግዝ ኣለካ። ምኽንያቱ እታ ንኸዳ ዘለና ቦታ ፍልጥቲ እያ። ሓሚሙ ሰብ ጥዕዩ ሓሚሙ ኩሉ ሓደ እዩ። ምኽንያቱ ጽባሕ ንግሆ ክሓምም ምዃኑ፣ ጽባሕ ንግሆ መዋታይ ምዃኑ ስለ ዝፈልጥ ኩሉ ግዜ መስኪን ትህብ፣ እንተባእሱ ተዓረቕ። ከምቲ መንግስትና ዝብሎሲ ንተባእሱ ተዓርቆ፣ ንሕማቕ ዝገበረ ጽቡቕ ግበሩ ትብሎ፣ ንመስኪን ትህብ። እዚ ከምቲ ሽዑ ዝገለጽኮ ዳርጋ ብዙሕ ኣይረሓሓቕን እዩ። ንሕና ኩሉ ግዜ ጽቡቕ ኢና ንደሊ፣ መንግስትና ኸኣ ጽቡቕ እዩ ስለ ዝሕብረና፣ ንሕና ኩሉ ግዜ ደለይቲ ሰላም ኢና። ደለይቲ ሰላም ኮይና ኸኣ ሰላም ረኺብና፣ ካብ ጫፍ ናብ ጫፍ ዶባትና ከም ድላይና ሓደ ሰብ እህን ምሂን መን ኢኻ፣ እንታይ ትገብር ኣለኻ፣ ኣበይ ትኸይድ ኣለኻ ዝብለና ዘይብልና ከም ድላይና ሸነኽ ንብል ኣለና። ስለዚ ሕጉሳት ኢና፣ ተሓጒስና ንነብር፣ ተሓጒስና ንሰርሕ፣ ተሓጒስና ንድቅስ፣ ተሓጒስና ንትስእ። እቶም ኣብ ወጻኢ ዘለዉ እውን ከማና ክኾኑ ንሕና ንምነ። ስለዚ እዚ እቲ ናይ ዘካትን ናይ ሓልዮት ናትና። ሕራይ፣ ኣቶ ሳልሕ ኣቡ የራሕ፣ ብስም ሰማዕትና ነመስግን። ሓደ ካብቲ ፍሉይ መለለይ ህዝቢ ኤርትራ ዝኾነ ዝዓበየ ጸጋ ጥርኑፍነትን ሕድሕዳዊ ፍቕሪ ክልተ ሃይማኖታትናን እዩ። ሕድሕዳዊ ፍቕሪ ሃይማኖትና ወሊድዎ ዘሎ ሰላምን ርግኣትን ንጎረባብትናን ሃገራት ኣፍሪቃን ብምሂሩ እዩ ክበሃል ይከኣል። ብኣብነት እውን ዝጥቀስ እዩ። ስለዚ ኣብ ነንሕድሕድና እንገብሮ ምብጽጻሕን ሃይማኖታዊ ፍቕርን ጥርኑፍነትን ብኸመይ ትገልጾ ኣቶ መሓመድ ዓሊ ብዶኽ? እዚ ሓድነት ህዝቢ ኤርትራ ወይ መንግስቲ ኤርትራ ብሓቂ ሓድነት ጽኑዕ ኣለና። ብሳላ ሓድነትና፣ ብሳላ ጽንዓትና፣ ብሳላ ታሪኽና ምሓዝ፣ ብሳላ ኣብ ዘይናትና ዘይምእታው፣ ብሳላ ናይ ስርዓትና ጀጋኑና፣ ብሳላ እዚ ዝጸንሓና ታሪኽ፣ ብሳላ እዚ ዘለናዮ ጽንዓት፣ ብሓቂ ሓድነት ህዝቢ ኤርትራ ብጣዕሚ ጽቡቕ እዩ። ከምቲ ንርእዮ ንሰምዖ ዘለና ጎረባብትና ይፋለስ፣ ብኣባትር ስጋብ ዘይተረፈ፣ ብዳንጓላ ዘይተረፈ ዝቃተል። ንሕና ደቂስና ኣብ ግዳም ንሓድር፣ ሕር እንዳበልና፣ ነቶም ሃገራት ንሰምዖም ዘለና ከኣኒ ይፋለሱ ይቃተሉ። ደቂሱ ሰብ ዝርከብ የለን። ቅርሺ ኣብ ጅቦም ትሓድር የብሎም። ንሕና ደኣ ሃብቲ ናትና ደኣ ኣበይ ይርከብ ህዝቢ ኤርትራ? ሳላ ዕድልና፣ ሳላ እዛ ጥዕምቲ ሃገር፣ ሳላ እዚ ጥዑም ጽንዓትና፣ መንግስትና፣ ሓድነት ምሉእ ኣለና። ንሕና ህዝቢ ኤርትራ ብጣዕሚ ሓድነትና ቀሊል ኣይኮነን እዩ። ታሪክና ከኣኒ ፍሉጥ እዩ። ኩሉ ዝፈልጦ እዩ። ኢድና ፍልጥቲ እያ። ቃልና ፍሉጥ እዩ። ቀደም ዘይተዋህበ ጭርሖና ደኣ ዘይናትና ኣይንወስድ ናትና ኣይንህብን ዝብል ኣሎ። ብሓቂ ናትና ትብዓት፣ ናትና ጀግንነት፣ ናትና ተዋሳእነት ንኻልእ ንኸውን ሰብ ሙሽ ናትና። ኤርትራ ዕንቋ ኣለዋ፣ ወርቂ ኣለዋ፣ ትድርበ ሓመድ ዘይብላ። ንሕና ሓድነትና ምንም መግቢ ዘርጋ ዝዘፍራ የብልናን። ብሳላ ደቅናን መንእሰያት መትከልናን ጀጋኑናን ምክልካል ኤርትራ ብሓቂ ዝጸንሐ ልዕሊኡ እዩ እምበር፣ ሕጂ ኣይኮነን ዝውፈር ዘሎ፣ ዝከላከል ዘሎ፣ ዝሃንጽ ዘሎ፣ ዘለምዕ ዘሎ። ንሕና ሓድነትና ምሉእ እዩ፣ ምሉእ ብምሉእ እዩ። እዚ ሕጂ ማሻላህ ልዕሊኡ እምበር ዝነበረ ትሕቲኡ ከም ዘይከውን ከኣ እሙናት ኢና። ሓጋዝ ከም እንፈልጦ ብጣዕሚ ሃሩር ረስኒ ኣለዎ። ልዕሊ ዓቐን ጸሓይ ከማን ነቶም ተዛረብቲሲ ሓጸርቲ እዮም ሰቒሎምና እዩ ዝበሃል። ስለዚ ሕጂ ንጾም ረመዳን ከመይ ተዛዚሙ? ጸሓይሲ ንቡር እዩ ኣብዚ ቦታና ቀሊል ኣይኮነን ለሚድዎ ሰብ እምበር ጸሓይ ብርታዕ ኣለዎ ኣብዚ ዓዲ። እዚ ዓዲ እዚ እታ ጸሓይ ናቱ ቀላል ኣይኮነን። ስጋብ 14 ረመዳን ደሓን ነይሩ። ንፋስ ድሑር ጽቡቕ ከምኡታት ነይሩ። ከም 15 ስጋብ ሎሚ ዘለና ግን ጸሓይ ዓቢ እዩ። ጸሓይ ብርታዕ እዩ። ጸሓይ ቀሊል ኣይኮነን ዘሎ። ግን ኣልሓምዱሊላህ ከምቲ ዝበልናዮ ኣብቲ ሃገራውነት ብርቱዕ እምነት ዘሎ ንኣቦ መን ንኣቦ ዝብል ዕላማ ስለ ዘለዎ ህዝቢ ኤርትራ ብሓቂ ቅቡል ስለ ዝኾነ እቲ ሰብ ሓንቲ ከም ዘየርኣዩ ሰጊርዎ ኣሎ ብሰላም ማሻላህ። ብጽቡቕ ሕማም የብሉ፣ ገለ የብሉ፣ ብጽቡቕ ሓሊፍዎ ኣሎ። ኣብ ዒድ ጽቡቕ ውዒልና ኣለና። ሕራይ፣ ኣቶ መሓመድ ዓሊ ብዶ፣ ኣብ ገዛኹም እንታይ ትጥቀሙ? ናይ ሰደቃ ኣብኣ ንምጻእ፣ ናይ ዘካት ኣብኣ ንምጻእ። ከምታ ሳዕለ ዝበላ ዘካትሲ ረመዳን ኣይትጽበን እያ። ሕግ ኣይትጽበን እያ። ዘካትሲ ውህበት ናይ ነፍስካ እዩ፣ ውህበት ናይ ሓውኻ እዩ። ሓገዝሲ ኩሉ ሻዕ ክወሃብ ኣሎ። ሓገዝ ዝበሃል መዓልቲ ድሩት የብሉን እዩ። ኣነ ንነፍሰይ፣ ኣና እዚኣ እንታይ ዝበሃል፣ እዚ ምስ ዝመጽእ መጽእ ዘበናዊ እምበር ኣብ ባህሊ ኣይነበረን እዩ። ሕጂ ከማን እቲ ሓገዝ ናይ እኽሊ ድዩ፣ ካብ 10 ኩንታል፣ ኩንታል ትህብ፣ ናይ ጥሪት ድዩ፣ ከም ዓቕሙ ትህብ፣ ናይ ወርቂ ድዩ፣ ናይ ዝኾነ፣ እዚ ሰደቃ፣ ዘካት ዝበሃል ወርሒ ኣለዎ። ወርሒ ዓመ ዓሹራ ንብሎ ኣብኡ እዩ ዝውሃብ። ወኩሉ ዓመት ዝገበረት፣ ዋላ ሎሚ ዓመት እንድሕር ኮይነት፣ ሎሚ ክትህባ ትኽእል እታ ዘለተካ። ግን ረመዳን ኣይጽበን እዩ ዘካት። ናይ ረመዳን ሰደቃት ህያብ ትህቦ ዘለኻ ቅቡል ክኸውን ምስ እግዚኣብሔር፣ ምስ ረብል ዓለሚን፣ እሱ እዩ ዝውሃብ። ዘይተፈልጠ፣ ዘይተራእየ ክትህብ ብጣዕሚ ዓቢ እዩ እቲ ናትካ ጥቃንካ ማለት እዩ። ሕራይ፣ እሺ፣ የቐንየልና። ኣቶ ሳልሕ ዌራ፣ ሓንቲ ሕቶ ኣላ፣ ኣነ ቀጻሊ ዝሓታ፣ ማለት ይሓስባ እያ እውን። ንሕና ከይተወለድና፣ ቀደም ንስኹም ንኣሽቱ ከለኹም፣ ዒድ ከመይ ተሕልፍዎ ነይርኩም? ረመዳን ከመይ ተሕልፍዎ ነይርኩም? እንታይ ትዝክር? ኣብቲ ህሞት እቲ፣ ምስዚ ናይ ሕጂ ወለዶኸ ብኸመይ ተተኣሳስሮ? ሕራይ፣ ሕጂ ንሕና እቲ ዒድ ክኸውን ከሎ፣ ከምቲ ኣባሓጎታትናን ኣቦታትናን ዝጸንሓና እንተ ደኣ ኮይኑ፣ ቅድም ዒድ ክኸውን ከሎ ሰብ ይዳሎ፣ ክዳን ሓድሽ ደይገዝአ፣ ሓድሽ ደይገዝአ፣ ሓድሽ ይገዝእ፣ ሓድሽ ደይገዝአ ከኣኒ ይሓጽብ፣ ክዳኑ ይሓጽብ፣ እቲ ኣብ ገጠራት ማለት እዩ። ሓድሽ ደይገዝአ ክዳኑ ይሓጽብ፣ ይጸሪ። ክዳኑ ኣጽርዩ ዘይኮነስ ከብዱ እውን ያጸሪ እዩ። ምኽንያቱ እቲ ሕማቕ ሓሳብ ዝነበረ፣ ባእሲ ዝነበረ፣ ጽልኢ ዝነበረ፣ ቅርሕንቲ ዝነበረ፣ ከም ፍጡራት እቲ ዝነበረ ጽልእን ቅርሕንትን ኩሉ ከብዱ ናጻ ገይሩ ይሓጽቦ። ሕጂ ምስ ጎረባብቲ ካብ ገዛ ናብ ገዛ ኣቲኻ ኣልዓፎ፣ ኣልዓፎ፣ እቕሬታ፣ እቕሬታ፣ እቕሬታ ኢልካ ካብ ገዛ ገዛ ተእቱ። ሰብኣይ ኣይንብል፣ ሰበይቲ ኣይንብል። ብድሕሪኣ ቅድምሲ፣ እንዳ ኣዝማርካ፣ እንዳ ኣዝማርካ፣ እንዳ ማዳሕካ፣ ማድሕ እንዳ ገበርካ፣ ስጋዕ ኣብቲ ቦታ መስገዲ ትኸይድ። ሰብ የዘምር፣ ይዘልል፣ ይዘልል፣ ይጻወት፣ ይስሕቕ፣ ይዕልል። ድሕሪኣ ምስ ተጋትካ ኣብቲ ዓዲ ዝርው ኢልካ ነፍሲ ወከፍ ገዛ እቕሬታ፣ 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 ዋላ ተባኢስካ፣ ዋላ ኣይተባእስካ፣ እቕሬታ ኢልካ ኩሉ ሕብረተሰብ ትበጽሕ። ሰብኣይ ኣይትብል፣ ሰበይቲ ኣይትብል፣ ሕማቕ ኣይትብል፣ ሕሙም ኣይትብል። ከም ማይን ጸባ ኮይና ተሓዋዊስና፣ ልብኻ ናጻ እያ። ናጻ ከምዚኣ ዝብለካ፣ እቕሬታሲ ናይ ኣፍ ዘይኮነስ ናይ ልቢ እያ። ካልእ ሓሳባት ዝሓስብ ሰብ የለን። ሓሳባት ዝበሃል ብመሰረቱ ንሕና እዚኣ ከምዚ ዓጊበ፣ እዚ ከምዚ ዓጊበ ዝበሃል ሰሚዕና ኣይንፈልጥን። እዚ ሕጂ ከምዚ እንድሕር ኢልካ ከም ጀሃል፣ እዚ ሰብ እዚስ ዓሻ እዩ፣ ኣይርዳእን እዩ፣ ገለመለ ይብሉኻ። ከምኡታት እንተበልካ። እቲ ግዜና ግን፣ ኣብቲ ግዜ እቲ ኣነ ዝብላ ዘለኹ ግን፣ መራ ኣዝዩ ጽቡቕ ነይሩ፣ ልቢ ጽርይቲ ነይራ፣ ዓድኻ ብጽሬታ ኣብዚ እዋን እዚ በጺሓ። ብመሰረቱ ከምዚ ሕማቕ ተራእዩ ኣይፈልጥን። ኣባጅጎ ኸኣ ንባዕሉ ይርእየና ስለ ዝነበረ፣ ማይ ሸተት፣ ጥሪት፣ ማሻኣላህ። ግራት እንድሕር ሓሪስካ ሎሚ 10 ግራት እንተሓሪስካ ኣይኣኽለካን። ሽዑ እታ ግራት ንእሽተይ ናይ ኣቦኻ እታ ግራት ፍርቃ ይሕረስ፣ ፍርቃ ከኣኒ ቃድራ ትተርፍ ነይራ። እተን ዝተሓርሳ ሙሉእ ዓመት የብልዓኻ። እኽሊ ምሻጥ ኣይነበረ፣ ሓንጂ ማንጂ ኣይነበረን። እኽሊ ካብ ገዛ ዝወጽእ ንደካ፣ ንመስኪን ምሃብ ጥራሕ እዩ ነይሩ። ምኽንያቱ ግፍጥ ኣቢልካ ኣብ ገዛኻ ቀፎታትካ ምምላእ ኣይኮነን። መሊእኻ ግን ነቲ መስኪን ትህብ፣ ንጎረባብትኻ ትህብ፣ ነቲ ዝጸገሞ ትህብ፣ ከምኡ እዩ ነይሩ። ሕጂ እቲ ባህሊታትና ቶታል ተቐይሩ። ካሊእ እንታይ ክንብለካ፣ ማሻኣላ፣ ጽቡቕ ኣለና፣ ጽቡቕ ንነብር ኣለና፣ ጽቡቕ ንሰጉም ኣለና። ሕራይ እሞ፣ ኣጋይሽና ኣብዚ ጉዳይ ክበሃል ኣለዎ እትብልዎ ወይ እውን ዘይተጠቕሰ እንተሎ ዕድል ንዓኻትኩም እዩ ማለት እዩ። ሕራይ ኣቶ መሓመድ ዓሊ ብድሆ። እወ፣ ኣነ ክብሎ ዝግበኣኒ ኣሎ። ተሪፍኒ ዝብሎ እንታይ መስለካ? ሓደ እቲ ባህሊ ኩሉ እቲ ክብርታትና ባህሊ ጸይርዎ እዩ ዝጓዓዝ። ባህሊ ተሸኪምዎ እዩ ዝነብር። ሕጂ እቲ ባህልናሲ እንድሕር ተተናኪፉ ይጎድለና ኣሎ። እቲ ምዕባለ፣ እቲ ክብርታትና፣ እቲ ክንዝከሮ ዝግባኣና ይጠፍኣና እዩ። 70 ሚእታዊት ዋላ እንተሃልዩ፣ 30 ሚእታዊት ካኒ ባህሊ ይጠፍእ ኣሎ በሃላይ እየ ኣነ። ከመይ እንተበልና፣ ባህሊ ጽቡቕ ነይሩ ዋላ ሕማቕ ነይሩ። ጽቡቕ፣ ብምሉእ ጽቡቕ እዩ ባህልና። ብዓብዩ በቲ ኣተሓሳስባ ኤርትራዊ ዜጋ ብምልኡ ባህልና ጽቡቕ እዩ። ንእሽቶ ዘለቶ እቲ ባህሊ ዝጎትት ነይርዎ እዩ። ዳርጋ ተሪፉ እንዳበልና ግን ምትራፍ ዝኣበና ብዙሕ ኣሎ። ንሓደ ብህይወት ሰብ ዝኸውን ዘሎ ስጉምቲታት ኣነ ብወገነይ ዝርአ ኣሎ ምህላው ኣይተረፈን ኣሎ። ሰብ እጋሩ ክለምስ ብሓዊን ብካራን ብላማን ተበጢሑ ካብ ሕክምና ዘየሎ፣ ካብ ምዕባለ ዘየሎ፣ እዚ ካብቲ ድሑር ባህሊ ጨረሻ ዝነበረ ሓደ እዩ። ዓንቃር ብፍላይ ሕጂ ኣነ ንኣብነት ኣቦይ ኣባሓጎይ ኣይተገንረቡን እዩ። ፋሚሊ እዮም እንዳ ኣቦይ ሓሙሽተ ሰባት እዮም። ሕጂ ሰበይቲ ኣለቶም ሓፍቶም። ሓደ ዝተገንረበ የለን። ኣቦይ ከ ሸውዓተ ወሊድና፣ ሓሙሽተ ኣዋልድ ክልተ ወዲ። ንሕና ዓንቃርና ኣይተገርበት። ኣቦይ ምስ ሓዋቱ ኣይተገንረበ። እቶም ሓወቦታተ ከምኡ። ዓንቀርሲ ንሕና ቀደም ትግረብ ከላ ኣይተገርቡን ነይሮም። ዓንቃር ናትና ንእሽቶ ነይራ ከይብል ተፈጥሮ ሓደ እዩ። ዋላ ዝነእሱ ጎርዙ እንድዮም ዘሎ። እቲ ዓንቃር ሓደጋ ምዃና እብዕትካ ምስ ሃብካያ ሓፍ ኢላ ትከላከል። ስለምንታይ ትግረብ? እዚ ስጋ ሕጂ ዘይተረፈ ጉዳይ ኣሎ። ከምኡ ድማ ምክንሻብ ኣሎ። ምክንሻብ ጓል ኣንስተይቲ ሲ ድሕሪ ኣዋጅ፣ ድሕሪ ጓስጓስ፣ ድሕሪ ይትረፍ ተባሂልካ ብክልተ ሃይማኖት ተወዲኡ፣ ብክልተ ሃይማኖት ተጎስጒሱ፣ ተቐጺዑ፣ ልዕሊ 362 ኣብ ሓጋዝ ተቐጺዐን። ኩሉ ንዞባ ሓጋዝ ልዕሊ 361 ዝኸውን ተቐጺዐን እየን። ምትራፍ ኣብዩ ኣሎ፣ ስጋ ሕጂ ኣሎ። ስጋ ሕጂ ይካየድ ኣሎ። እዚ ጽቡቕ ድዩ? ካሊእ መርዓ ትሕቲ ዕድመ። ኣዋልድሲ ትሕቲ ዕድመ መርዓ ሓደጋ እዩ፣ ሓደጋ እዩ። ከይኣኸለት ዋላ ሰብኣይ ክትቕበል ኣይትኽእል፣ ክትሓርስ ኣይትኽእል፣ ጓላ ከይኣኸለ፣ ነብሳ ከይመልአት እናተባህለት ዝኸውን ኣሎ ይረአ። እዚ ሓደጋታት እዚ ናይ ባህሊ ዳምጾ እንድዩ። ከምኡ ድማ ኣብቲ ክብሪታትና ክምለሰልካ ዝኾነ ዓቢ ሰብ፣ ዝኾነ ዓቢ ሰብ ክሳተፍ፣ ክምከር፣ እንታይ ንግበር ክበሃል፣ ክቐርብ፣ ነቲ ሕልሉ እሱ ክመሓየሽ ክሳተፍ ኣሎ፣ ክቐርብ ኣሎ እምበር፣ ዋላ ኣኼባ ግበር፣ ዋላ ገለ ግበር፣ ሓደ ኩሉ ሻዕ ዝመጽእ ኣሎ። እንታይ ማለት እዩ እሱ መጽእ? ሰብ ካልእ የለን፣ ከዋድር ኣሎ፣ ተጋደልቲ ነበር ኣሎ፣ ክንደይ ኣሎ፣ ክንደይ ፈላጥቲ ኣሎ፣ ነዚ ሃገር ዝኾኑ ትብሎም፣ ምስታፎም ድኹም እዩ፣ ክሳተፉ ኣለዎም። ክትሳተፍ እንተበልካሲ፣ ኣብ ሕሜተ ትረኽቦ እዚ ሕጂ። ሓቂ እዩ፣ ኣነ ብሓቂ ኣነ ኣፈልጦም እየ። ክሶ ክሶ ምበልኩ እንተዝፍለጥ፣ ግን ክሳተፍ ዝነበረ ከማን ኣቋሪጹ፣ ምስ ሕጂ ክሳተፍ። እቲ ስራሕ ከኣኒ ናይ ምክንሻብ ኣመሓደርቲ ንጹሃት ኮይኖም ክውዕልዎ ኣለዎም እቲ ሕጊ። እቲ ሕጊ። ምክንያቱ የለን፣ የለን ኢልካ ወረቐትካ ምጽኣው ኣይኮነን፣ ኣሎ። የለን ዝበል ኣነ ኣይኣምነላን እዩ። ስጉምቲ ዝተወስደሉ ከይገደፈ፣ ስጉምቲ ዘይተወስደሉ እዩ ገዲፉ ዘሎ ማለት እዩ። ምሉእ ሕጊ ወጺእዎ እዩ። ዕለት 23 ወርሒ 3 2007 ወጺኡ እዩ። ድሕሪኡ ክቅልሳ ተባሂሉ። ጎርዜን ሕጂ መን ቀርበን? ገለ ካብ መርዓ ከማን ጀምራ እየ። ስለዚ ኣነ ክብል ብዙሕ ምኸኣልኩ እየ። ሕራይ ኣቶ መሓመድ ዓሊ ብድሆ፣ ኩሉ እቲ ክበሃል ዝጸንሐ ብልቢ ነመስግን ማለት እዩ። ሕራይ ካብዚ ብምቕጻል ኣቶ ሳልሕ ዊኤራ ኣብዛ ናይ መሓመድ ዓሊ ብድሆ ኣሕጽር ኣቢልካ፣ ተመሓላልፎ መልእኽቲ ወይ ለበዋ እንድሕር ሃሊካ ዕድል ክህበካ። እወ፣ ሕጂ ብዛዕባ ናይቲ ጎዳእቲ ባህሊ፣ ብዛዕባ ናይ ምኽንሻብ እንድዩ ንዛረብ ዘለና። ምኽንሻብ ብመሰረቱ ተኣዊጁ እዩ። ካብ ኣዋጅ፣ ኣዋጅ ብደረጃ ሃገር እንድሕር ተኣዊጁሲ ስጉምቲ ምውሳድ ጥራሕ እያ። ሕጂ ከምታ ወዲ ዓሊ ዝብላ ዝነበረ፣ እቶም ክሳተፉ ዝግብኦም ሰባት ይሳተፉ የለውን። እቲ በዓል ኣከለን በዓል ኣከለን በዓል ኣከለን ኣድማዕቲ እዮም ተባሂሎም ተጸዊዖም ኣብ ኣኬባ ንሶም ክሳተፉ እዮም። ምኽንያቱ ሓደ ሰብ ክኢላ እንድሕር ኮይኑሲ ንነፍሱ ኮይኑ ነቲ ህዝቢ ከረድእ ይኽእል። ክኢላ እንድሕር ኮይኑ እንታይ ክብል ስለ ዝደለኹ እየ፣ ብዛዕባ ናይ ምክንሻብ ዝበሃል ጓል ኣንስተይቲ ዛት ኣይትትንከፍን እያ ነብሳ ብኩሉ። ብጀካ እዚኣን ኣዳና ነሰቆሬን እንተዘይኮይኑሲ ብመሰረቱ ኣይትትንከፍን። ኣብ ነብሳ ገለ እንታይ ሽሙ ወዲ ተባዕታይ ጥራሕ እዩ ምክንሻብ ተፈቒድዎ። እሱ ከዓኒ ብሕክምና ደረጃ ወዲ ተባዕታይ ክክንሸብ ብሕክምና ደረጃ እንተዘይኮይኑ ጓል ኣንስተይቲ ክስቆር እዚ ናይ ሶቕሬን ናይ ኩትሻ ናይ ገለመለ ጥራይ እንተዘይኮይኑ ነብሳ ኩሉ ኣይትንከፍን እዩ። ስለዚ ንሕና ኩሉ ግዜ ረቢ ሓግዝና ወሓጊዝና እዩ። ብኩሉ ጽቡቕ ንኸይድ ኣለና። ብኩሉ ጽቡቕ ንኸይድ ኣለና። ብዛዕባ ናይ ምኽንሻብ ይኹን ናይ ዓንቀር ይኹን ናይ ዋተቦት ዝበሃል ናይ ማሕጎም ዝበሃል እዚ ብመሰረቱ ትሩፍ እዩ። ይትረፍ፣ ክተርፍ ኣለዎ። እቶም ዝገብሩ ከኣኒ እተን ክልተ ሃይማኖት ነጊረኖም። እቲ ሕጊ መንግስቲ ኣዋጅ ወፂኡ ሳልሳይ ራብዓይ ሃይማኖት ካበይ ዝመፀ እዩ ዝነግሮም ዘሎ። እዚ መንግስቲ በዓል ኣለዎ። ንሕና ረቢ ሓግዘና፣ ቀደም ሓጊዝና እዩ፣ ሕጂ እውን ፅቡቕ ንኸይድ ኣለና። እስኹም ከኣኒ ረቢ ሓግዝኩም፣ የቐንየልና። ሽኩረን። ሕራይ እሞ ኣቶ ሳልሕ ጉየራ፣ ኣብዚ መወዳእታ ኢና በፂሕና ዘለና። በዚ ዒድ ኣልፈጥር ናይ ዮሃና መልእኽቲ ንዓኻን ንስድራ ቤትካን ናይ ዮሃና መልእኽቲ ክትብሎም ዕድል ክህበካ በዚ ኣጋጣሚ። ዮሃና ክብል እንተ ደኣ ኮይነ፣ ናትና ወኪል፣ ናትና እቲ ጅግንነት ቅያ ዘርኤ ተጋዳላይ ስለ ዝኾነ፣ ኩሉ ዮሃና ናተይ ኣጠቓሊሉ ነቲ ጅግና ቅያ ዘርኣየ ተጋዳላይ ዮሃና፣ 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 ዮሃና ይብሎ። ብድሕሪኡ ንብዛ ስድራ ቤተይ፣ ደቀይ ኣብ ሱዳን ዘለዉ፣ ኣብ ስዊድን ዘለዉ፣ ኣብ ገዛ ዘለዉ ንኩሎም ሰላም በሉለይ። ዮሃና ከኣ ዮሃና ይብሎም። የቐነለይ ንምሉእ ህዝቢ ሓጋዝ ከኣኒ ንዓኹም ከኣኒ እንዳ ዜና ብምሉእኩም። ሕራይ ኣቶ መሓመድ ዓሊ ብድሆ፣ በዚ ኣጋጣሚ ናይ ዮሃና መልእኽቲ እንተሊካ ዕድል ክህበካ። እወ ዮሃና ክብል ኣና ብምሉእ ህዝቢ ኤርትራ፣ ንምሉእ ህዝቢ ኤርትራ ወፃእ ዘሎ ውሽጢ ዮሃና እንቋዕ ኣብዚ ኣብቅዓካ እብሎ። ንምክልካል ሃገር ኤርትራ ኩሎም ጀጋኑ ዝነኣሰ ዝዓበየ ዮሃና እብል፣ እንቋዕ ኣብዚ ኣብቅዓና። ብጣዕሚ እዚ ዒድ እዚ ዕድሚኡ ዓቢ ዒድ እንድና ረኺብና፣ በዚ ዒድ ዓቢ ዝረኸብናዮ ከማን ምስ ሕሱም ጎረቤት ካብ ሾክ ምድሪ ቤት ዝብሉ ኣቦታትና ዝሓለፍናዮ እንቋዕ ብምሉእ ህዝቢ ኤርትራን ምክልካል ኤርትራ ኣብ ሰላም ኣብዚ በፂሕና እየ ዝብል። የቐነለይ። ሕራይ እሞ ዝኸበርኩም ሰማዕትና፣ ንመላእ ህዝቢ ኤርትራ ብሓፈሻ ንኣመንቲ ምስልምና ድማ ብፍላይ ርሑስ ዒድ ኣልፈጥር ኣልሙባረክ ክኾነሎም እናተተምነና፣ ብዘቕረብናልኩም ትሕዝቶ ዓጊብኩም ክትኮኑ ሰናይ ምንዮትና ንገልጽ። ንኣጋይሽና ነበርቲ ሓጋዝ ኣባል ባይቶ ዞባ ዓንሰባ ኣቶ መሓመድ ዓሊ ብድሆ፣ ኣቶ ሳልሕ ጉየራን ብስም ሰማዕቲ ድምፂ ሓፋሽ ኤርትራ ደጊምና ነመስግን። ቅድሚኡ ግን ንመላእ ህዝቢ ኤርትራ ብሓፈሻ ንኣባላት ሓይልታት ምክልኻል ኤርትራ ድማ ብፍላይ ርሑስ ዒድ ኣልፈጥር ኣልሙባረክ ክንብሎም ንፈቱ። ዝኸበርኩም ሰማዕትና ብዘቕረብናልኩም ትሕዝቶ ነዚ ዝተኸታተልኩሞ እዩ ዝመስል ነይሩ። ሰላም። መርሓባቡ ይበል ንትሓደሩ፣ መርሓባቡ ይበል ንትሓደሩ፣ ዒድና መጽኣ ብልሑ እበኬሩ። መርሓባባ ይበል ንትሓደራ፣ መርሓባባ ይበል ንትሓደራ፣ ዓረፋ መጸት ብልሑ እባኽዮ። ንትከበቱ ብዓዳት ወነባሪ፣ ንትከበቱ ብዓዳት ወነባሪ፣ ልባሰ ሰማዲ እመት ወስደሪ፣ እባ ፈረስ ገያድ ገመል ወድ ብሻሪ፣ እባ ፈረስ ኩሑል ገመል ወድ ብሻሪ። ዕጨይ ርኩብ ልትኣረም ንቱ ቀርብ፣ ዕጨይ ርኩብ ልትኣረም ንቱ ቀርብ፣ እግል በሪ አስቡሕ ለሓብረ ለሀይብ፣ እማ ተሕት ለህድየ ስብሕ ምድር፣ እማ ተሕት ለህድየ ስብሕ ምድር፣ ኩሉ ለብስ ልባስ ጀዲድ ቀይር፣ ኩሉ ቅዲድ ልትቀድስ ሰንደል ወዕተር። እላ ምዕል እላ ሰኔት ንትቃበላ ፈርሓት ወብስምላ። መርሓባቡ ይበል ንትሓደር፣ መርሓባቡ ይበል ንትሓደር። ሰላም ዝኸበርኩም ተኸታተልቲ ድምፂ ሓፋሽ ኤርትራ። ልንቅነ ግዜ በዓላት ኣብዚ ወርሒ እዚ መያዝያ ህዝብና ቅድም ኣቢሉ ምእመና ክርስትና ብ16 መያዝያ ፋሲጋ ኣብዒሎም ነይሮም። ሕጂ ድማ 1444 ህጅርያ ዒድ ኣልፈጥር ክበዓል እዩ እሞ ኩሉ ህዝብና ሓጎስ ብሓጎስ ኮይኑ ኣሎ፣ ደስታ ብደስታ ኮይኑ ኣሎ። ክፋል ናይዚ ንኡስ ዞባ ቁርደት ኣብ ከተማ ቁርደት እውን ዓቢ ንእሽተይ ምስልምና ክርስትና ብሓባር ብላዕ ውስተ ኮይኑ ኣሎ። ዝኸበርኩም ተኸታተልቲ፣ ሕጂ ከላልየኩም መዲበዮም ዘለኹ ካብ ነበርቲ ኣቁርደት ኮይኖም ኣባል ኣውቃፍ ኣቶ እብራሂም መሐመድ ሳልሕ ሓሊ፣ ከምኡ ነበሪ ኣቁርደት ኣቶ መሐሙድ መሐመድ ሳልሕ ሓሊ፣ ከምኡ እውን መንእሰይ ዓድል ኣድም እዮም። እዚኦም ብዛዕባ ኣበዓዕላ ኣብ ከተማ ቁርደት ዒድ ኣልፈጥር ከመይ ይመስል፣ ቅድም ኣቢሉ ቅድሚ ናጽነት ከ እንታይ ይመስል ነይሩ ታሪኽ ናይ በዓል ኣብ ከተማ ቁርደት ዒድ ኣልፈጥር ከመይ የብዕልዎ ነይሮም፣ ድሕሪት ተመሊሶም ዝነበረ ግዜ መግዛእቲ እንታይ ይመስል ነይሩ፣ እንታይ ግፍዕታት ነይሩ፣ ኣብቲ ግዜ በዓላት ከመይ ይመስል ነይሩ፣ ሓበሬታ ክህቡና እዮም። ብኣኽብሮት ክትከታተልዎ ይዕድም። መርሓባቡ ይበል ንትሓደሩ፣ መርሓባቡ ይበል ንትሓደሩ፣ ዒድና መጽኣ ብልሑ እበኬሩ። መርሓባባ ይበል ንትሓደራ፣ መርሓባባ ይበል ንትሓደራ፣ ዓረፋ መጸት ብልሑ እባኽራ። ስለዚ መጀመርያ መሐሙድ መሐመድ ሳልሕ ሓሊ፣ እስከ ትርጉም ዒድ ኣልፈጥር ኣብ ኣቁርደት ከመይ ይመስል? ዒድ ኣልፈጥር ክንብል ከለና ካብተን ክልተ ኣዕያድ ናይ ምስልምና ኣብ ዓለም ዘኸብር ኮይኑ፣ ዒድ ኣልፈጥር ቅድሚኡ ጾም ኣላ፣ ጾም ረመዳን፣ ከምኡ ድማ ዒድ ኣልሓጅ ድማ ቅድሚኡ ናይ ካዕባ ማካ ምኻድ ኣሎ። ስለዚ እዚአን ዝዓበያ ሳልሰይቲ እውን ናይ መውልድ ነበዊ ኣለና ማለት እዩ። ስለዚ ዒድ ኣልፈጥር ክንብል ከለና ኣብቲ ግዜ እቲ ሱሳታት ሰብዓታት ክንዝክሮ መንእሰይ ወይ ናእሽቱ እቲ ዝሕጎሰላ ዓባይ ዒድ እሳ እያ። ምኽንያቱ ጾም ወዲእካ ካብ ጾም ድሕሪኡ ክዳን ምኽዳን እዩ። ክዳን ምኽዳን ክብል ከለኹ ክዳን ኣይተሳእነን፣ ግን ውሑድ ነይሩ ኣብቲ ግዜ እቲ። ስለዚ እቲኣ ጀላብያን እቲኣ ስርዋን ከምኡ ድማ ስረ ክትክደን ከለኻ ዓቢ ነገር እዩ። ለይቲ ተተሪስካያ ትሓድር ንግሆ ክትክደኖ ብጣዕሚ ፍሉይ ነይሩ። ማለት ፍቕሪ ናይቲ ክዳን ምክዳን ምጽዋት ኣሎ፣ ዕርፍቲ ናይታ ዒድ ኣላ ብጣዕሚ ዓባይ እያ ነይራ። ስለዚ ዒድ ኣልፈጥር ክበሃል ከሎ ቅድሚኡ ብወርሒ ዝኸውን ኩሉ እዚ እንዳ ስፍየት ብሪጋ ክትጽበ ኣዋልድ ይኹን ኣወዳት ይኹን፣ ወላ ዓበይቲ ጀላብያ ይኹን ከምኡ ድማ ስረታት ኣትዩ ነይሩ። ኣብዚ 60ታት 70ታት ንኽደን ነርና። ስለዚ ዝዓበየ ክብሪ ዘለዎ እዩ። ሕጂ ዒድ ኣልፈጥር ክንብል ከለና ቅድሚኡ ግን ረመዳን ስለ ዘሎ ኣብ ረመዳን ድማ ናይ ሳምቡሳ ናይ ልጌማት ከምኡ ድማ ዒድ ኣልሜታን ዝበሃል ነይሩ። ድሕሪ 15 ናይቲ ረመዳን ዝኽሪ ናይ ወለድኻ ዝሞቱ ኣባሓጎታትካ ዝግበር ድማ ፍሉይ ነይሩ። እቲ ኣመጋግባ ወይ እቲ ዝግበር ምግብታት ማለት እዩ። ስለዚ ዒድ ኣልፈጥር ክግበር ከሎ እውን ብዙሕ ጸዋታ ነይሩ። ኣብዚ ቦታ ፍሉይ ነይሩ። በዚ ናይ ኣቑርደት፣ ከምዚ ሃለለ ንብሎ እዚ ናይ ገመድ ገይሮም ነዊሕ ኣብ ገረብ ጌርካ ወይ ድማ ዓራት ጌርካ ሰይሰይ ትብል ትጻወት። ምግብታት በብዓይነቱ ከምዚ ከረሜሎ ገለመለ ዝሽየጥ ኣሎ፣ ማሕረጊ ዝበሃል። ስለዚ ኣብቲ ናይ ኩዕሶ መጻወቲ ኣብኡ ተኣኪብና ብዙሕ ነገራት ክትጻወት ኢኻ ትቕኒ። ሕጂ ዒድ ኣልፈጥር ኣብቲ ግዜ እቲ ክቡር ነይሩ። ኣርባዕተ መዓልቲ ሓሙሽተ መዓልቲ ዕጹው እዩ ሹቕ። እዚ ማለት ሕጂ ነቲ ተባዕታይን ነቶም መንእሰይ ማለት ድሕሪኡ እተን ኣንስቲ ይጅምር። እተን ኣንስቲ ድማ ምሸት እንዳወጻ ገለመለ እንዳበጽሓ እየን ዝኸዳ እተን ወለዲ ኣዋልድናን ኣዴታትናን ማለት እዩ። ስለዚ እቲ ዒድ ዳርጋ ሓሙሽተ ሽዱሽተ መዓልቲ ዒድ እዩ። ዕጹው እዩ ከም ስርዓት ከተማ ኩሉ። ኣብኡ ድማ ናይ ስፖርት ኣሎ ምክያድ፣ ናይ ኩዕሶ ምጽዋት፣ ናይ ጉያ፣ ናይ ገለ ብዙሕ ነገራት ኣብኡ ከኣ ይሳተፍ እቲ ሕብረተሰብ። ብቤት ትምህርቲ ነይሩ፣ ማእከላይ ቤት ትምህርቲ ኣብ ኣቑርደት። ሕጂ ከምኡ ብጣዕሚ ኣብቲ ግዜ ሰላት እውን ሰጊድና ክንወጽእ ከለና መንእሰይ ነይሮም ፈረስ ገይሮም ይወዳደሩ። ከምኡ ድማ ምዳሕ እዚ ጠብል ጌርካ ዝኽሪ ናይ ሰይድና መሓመድ ዝግበር ኣሎ። ጉጅለ ጉጅለ ኮንካ ዝኽሪ ይበሃል ይገበር ነይሩ። እንዳ ሲዲ ነይሮም ዓባይ ቦታ እያ ነይራ እሳ ከማን ንዚ ጉዳይ ትፋላት ዝግበረሉ ማለት እዩ። ስለዚ ዒድ ኣልፈጥር ክንብል ከለና ክቡርን ዓብን ዒድ ንምንታይ እታ ካልኣይቲ ዒድ ናይ ምግቢ ስለ ዝኾነት ናይቲ ምሕራድ ናይቲ ጥሪት ማለት በጊዕ ሓሪድካ ወይ ጤል ሓሪድካ ዝግበር ናይ ሰይድና እስማዒል ንኣቦና ኣብርሃም ዝኣዘዞ ማለት እዩ፣ ረቢ ዝተኣዘዞ። ስለዚ እዚኣ ግን ዝዓበየት እያ። ሕጂ መብዛሕትኡ እውን እታ ክዳን ትበሃል ኣብቲኣ ናይ ዒድ ኣልፈጥር እንተደይኮነት ብዙሕ ኣብቲ ዒድ ኣልሓጅ ኣይነበረትን። ተለካ ዓቕሚ እንተደይኮነ ቀንዲ ዘላታ ክዳውንቲ ኣብቲኣ ናይ ዒድ ኣልፈጥር እያ። ስለዚ ኣብቲ ግዜ መግዛእቲ ክንነብር ከለና እውን እዚ ናይ ሰንበት ጸላም መወዳእታ መጺኡ እምበር ቅድሚኡ እውን ናይ 67 ዝዝከረና ኣነ ቀደም ናእሽተ ከለና የርከብናሉን ሰላት ኣልዒድ በዚ ጥቓ ባርካ ኣብኡ ይስገድ ነይሩ። ሰላት ኣልዒድ ድሕሪኡ ኣብቲ ውሽጢ ከተማ ሓንቲ እንዳ ኣጂብ ትበሃል ዘላ እንዳ በንዚና ሕጂ ኣብኣ ተገይሩ ነይሩ። ድሕሪኡ ድማ ቅድሚት ጃምዕ ኣልኣርዋሕ ትበሃል ኣላ ስጋዕ ጅለታ ቦታ ኣብኣ ንሰግድ ነርና ማለት እዩ። ሕጂ ግን ዓባይ ቦታ፣ ዳረት ናይ ኣውቃፍ ኣሎ ዓቢ ናይ ማሓት ክግበር ዝገለ ኣብኡ ኢና ተቐይሩ ኣሎ ማለት እዩ። ስለዚ 67 ዝዝከረና ናይ ጸላኢ ግፍዕታት ብዙሕ እንዲ ነይሩ። እዚ ዓዲ እብሪሂም ዝበሃል እዚ ከባቢ ናይ ባርካ ኩሉ ይቕተል ይሕረድ ስለ ዝነበረ እቲ ሰብ መብዛሕትኡ ንሱዳን 67 ሃዲሙ ዝኸደ እዩ። ስለዚ ፍርቁ መብዛሕትኡ ድማ ኣብቲ ከተማ ኣትዩ። ስለዚ ክንሰግድ ከለና 67 ዝዝከረኒ ሰብ ነዚ ከባቢና ሕማቕ ስለ ዝነበረ ኣብ ናይ ፍርሓት ኣቲና ነርና። ድሕሪኡ ከይሰገድና ከለና በቲ እዝግዶርያ ዝበሃል ኣሎ ናይ ቀደም ናይ ሹቕ እዩ ናእሽቲ ብኡ ወተሃደራት ከምዚ፣ ሓለዋ ናይ ሃይለ ስላሴ ዝመስሉ ዓበይቲ ጉልበት ዘለዎም ምስኦም ጸዓዱ ሰብ የሁድ እዮም ዝበሃሉ ናይ እስራኤል እዮም ሙደርቢን ናቶም ናይ ታዕሊም ዝነበሩ ብቕድሜና ወፂኦም ኣብኡ መሳርያ ሒዞም ከምዚ ኡዚ ዝትመሳል መሳርያ ሒዞም ኣኽቢቦምና። ሰብ ብስንባደ ኸላስ ካብ ብሕጂ ሕጂ ክርሽሹና እዮም፣ ካብ ብሕጂ ሕጂ ክቐትሉና እዮም፣ ከምዚ ናይ ዓዲ እብሪሂም እንዳበልና ሕጂ ኣብቲ መወዳእታ ሰጊድና ሰላም ምስ ወዳእና ሼክ ዓብደላ ዝበሃል ነይሩ። እዚ ሼክ ዓብደላ ድማ ብጣዕሚ ሓያል ሰብኣይ ነይሩ። ተሲኡ ኣላሁ ኣክበር ሰብ እቲ ኣላሁ ኣክበር ምውፃእ ኣብያታ ሽዑ ብኢዱ ገይሩ ንድሕሪት ኣላሁ ኣክበር ካብቲ ቀይሕን ካብቲ ጸሊም ክብል ይዝከረና ኣነ። ስለዚ ንዖም ተስፋ ገይሩ ሽዑ ሰብ እቲ ኣላሁ ኣክበር ክጅምር ኢሉ። ስለዚ እቲ ግፍዒ ናይቲ ጸላኢ ነይሩ። ድሕሪ ናይ ሰንበት ጸላም ካልእ ካልእ መጺኡ። ስለዚ ኣብቲ ልዕልና ተገብረ ብዙሕ እዩ ናይ ጸላኢ። እንተኾነ እቲ ምኽባር ናይቲ ዒድ ኩሉ ግዜ ነብር ነይሩ። ሕጂ እውን ብዓብዩ ድሕሪ ናጽነት ድማ ብዝዓበየ ይኸብር ኣሎ ማለት እዩ። እዚኣ ትጠቕሳ ዘለኻ ብ1967 ዝተፈጸመት ኣብ መዓልቲ ዒድ ኣልፈጥር ድያ ነይራ? ሽዑኸ እቲ ህዝቢ ኣብ መወዳእታ ከመይ ንሕድሕዱ ክበጻጻሕ ክኢሉ? ከምዚ ዓይነት ናይ መግዛእቲ ግፍዒ ክበጽሖም ከለዉሲ መወዳእታ ከመይ ውዒሉ እቲ ህዝቢ ኣብዛ መዓልቲ እዚኣ? እታ መዓልቲ ብጣዕሚ እቲ ከባቢና ሕማቕ ነይሩ። ዓዲ እብርሂም ክንደይ መንእሰይ ተቐቲሉ። እዚ ናይ ከባቢ እቲ ዓላማ ናይ ሃይለ ስላሴ ዝነበረ ንዓሳ ክትቀትሎ እንድሕር ኢኻ እቲ ባሕሪ ከንጽፎ ኣለካ ማለት እዩ። ስለዚ እቲ ህዝቢ ክኣቱ ኣለዎ ትሕቴና ወይ ድማ ካብቲ ቦታ ርሕቕ ንምንታይ እቲ ሰውራ ከይሕግዝ ኢሉ ዝነበረ ፕሮግራም እዩ። ስለዚ ኣብቲ ናይ ኣቑርደት ሕጂ ክንሰግድ እቲ መቕተልቲ ኣብቲ ከባቢ ምሸት ምሸት ትሪኢኻ ትኪ ዓዲ ከምዚ ነዲዱ ዓዲ ከምዚ ክንድዚ ተቐቲሎም በሃል ነይሩ። ሕጂ ንሕና ጽባሒታ ክንሰግድ መጺና ግን ፍርሓት ነይሩ። ሕጂ ምስቲ ፍርሓት ድማ እቲ ሓይልታት ብቕድሜና ምስ መጸ ብጣዕሚ ሰንቢድና ክሰግድ ኣይከኣልናን ማለት እዩ። ግን እቲ ሼኽና ብጣዕሚ ሓያል ነይሩ። ኣይትፍርሑ ኢሉ ኣላሁ ኣክበር ካብ ጸሊምን ካብ ቀይሕ እቲኦም ጸለምቲ እቶም ናይ ኢትዮጵያ ኣምሓሩ እዮም። እቲኦም ድማ ቀያሕቲ ናይ ሙዓልሚን ናቶም ናይ ተድሪብ ዝነበሩ እዮም መስለኒ ናይ እስራኤል እዮም ማለት እዩ። ስለዚ ድሕሪኡ ኻላስ ተስፋ ገይሩ ሰብ ተመሊሱ ግን ከም ሰብና ንዕይድ ነርና። እንተኾነ ኣቑርደት ዳርጋ ፍርቃ ንሱዳን ሽዑ ከይዳ ነይራ ማለት እዩ። ሰብ ኩሉ ሃዲሙ ከይዱ። ኣብ ዝኾነ ቦታ ተመጻኻ ሰብ ብዙሕ ኣይትረክብን ኢኻ ነይርካ። ስለዚ እዚኣ ከም ግፍዒ ነይራ። ግን እቲ ሰብ ካብ ምቕታል ኣይተቐተልና፣ ግን ብጣዕሚ ኣሰንቢዶምና፣ ብጣዕሚ ዳርጋ ፈሪሕና ነይርና ማለት እዩ። በዚ ግዜ እዚ ዓባይ ምስግድ፣ ውቅብቲ ምስግድ ትፍለጥ ኣብ ኣቑርደት ኣላ። እዚኣ ዓባይ ምስግድ እዚኣ፣ እዚኣ ዓባይ ጃምዕ እዚኣ ብደረጃ ኣህጉር ትፍለጥ ውቅብቲ ዝኾነት ጃምዕ መዓስ ዓመተ ምህረት ተሃኒጻ ወይ ተመስሪታ? ብምን እያ ተመስሪታ? ከመይ ነይሩ ኣመሰራርታኣ ኸኣ? ሕራይ ንታሪኽ ምልስ ተበልና ኣቑርደት ግዜ ጥልያን ተመስረተት ዓዲ እያ ማለት እዩ። ስለዚ ኣቑርደት ክበሃል ከሎ ካብ ቁርዲት ተላዕለ እንድዩ እታ ሽም ኩሉ ግዜ ትፍለጥ እያ። ሕጂ እቲ ናይ ጥልያን ሽሙ እኳ ኣይዘኪረዮ እምበር ከም መጽናዕቲ ዝገብር ዝነበረ ናብ ኤርትራ ኣብኣ ምስ መጸ ነቲ ኣብኡ ነይሩ ኣብ ሓሼላ ሓደ ሰብ ባዕላሓ እዚኣ ቦታ እንታይ ምስ በሎ ቅርደት ብዲባ ኢልዎ፣ ቅርዲድ ኣለዋ ማለት እዩ። ስለዚ ኣቑርደት ኢሉ ሰሚዋ ይበሃል እቲ ታሪኽ። ስለዚ ግዜ ጥልያን ብሓይሊ ናይ ጉልበት ናይ ሰብ እያ ጫካ ነይራ ካብኣ ተሰሪሓ ማለት እዩ። ስለዚ ኣብቲ ግዜ እቲ ካብ 1800 ገለ ስለ ዝኣተወ እቲ ጥልያን ሽዑ እቲ ቦታ ሰብ ክነብሮ ተኻኢሉ። ንምንታይ እቲ ስርዓት ዝነበረ ኣብኡ ናይ ድግለል እዩ። ሕጂ ስግር ሩባ ዓዲ ዑመር እዩ ነይሩ እቲ ስርዓት ናይ ድግለል ማለት እዩ። ሕጂ እቲ ቦታ ከም ዓዲ ኮይና ክተገልግል ጀሚራ ማለት እዩ። ስለዚ ጃሚዕ ነይሩ ብጭቃ ዝሰርሐ ቅድሚ ሕጂ በዚ ናይ ጠሪቕ ናይ ከምዚ ናይ ሱዳን ዓይነት ነይሩ። ድሕሪኡ ብ1903 ድዩ ገለ ክልተን ድማ እታ ንእሽተይ ጃሚዕ ተሰሪሓ ነይራ። እቲ ዲዛይን ናታ ከምዚ ናይ ቱርኪ ማለት እዩ። ድሕሪኡ ብ1956 ስጋብ 58 ብሽም ሃይለ ስላሴ ተጻሓፋ ዝነበረ ጃሚዕ ዓቢ እሳ እያ ዘላ ማለት እዩ። ስለዚ ሃይለ ስላሴ ክንብል ከለና ኣብቲ ግዜ እቲ ናይ ፌደሬሽን ስለ ዝነበረ ላዕላይ ኣካል ናይቲ ክልተ መንግስቲ ነይሩ። ከምኡ ናይ ምክልኻልን ላዕላይ ኣካል ናይቲ ክልተ መንግስቲ ዝውክሉ ኢትዮጵያ ስለ ዝነበሩ ካብቲ እቶት ናይቲ ሕብረተሰብ ካብቲ እቶት ናይቲ ዓዲ እምበር ካብ ጅቡእ ዝገበረ ኣይነበረን። ሕጂ ንሕና ሃይለ ስላሴ ዘነዳቓ ንብል እሱ ክነጥቃ ከሎ ሓላፍነት ናይ ክልተ ሃገር ሒዙ ነይሩ ማለት እዩ። ስለዚ ሽዑ 58 ተወዲኣ እታ ምስኣ ድማ እታ ሆስፒታል ተሰሪሓ ማለት እዩ። ስለዚ እታ ጃምዕ እዚኣ እቲ ምዕባያ እቲ ምግፋሕ ዘይኮነ እቲ ቁመት እቲ መናራ ዘላታ ነዋሕ 36 ሜትሮ እያ። ዝነውሐት ተቕሪበን ኣፍሪካ ዘላ እሳ እያ። ከም ስፍሓት ግን ገፋሕ እያ። ስጋብ 1000 ካብ 1000ን ገለን ትወስድ ከባቢኣ እውን ኣሎ ቦታ ማለት እዩ። ከምዚያ ተመስሪታ ድሕሪኡ ብዙሕ ጀዋምዕ ተሰሪሑ እቲ ከተማ እውን ዳርጋ 75 ሰንበት ጸላም ክንብል ከለና ኣቑርደትን ከባቢኣን ካብ 75,000 ንላዕሊ ህዝቢ ከም ዝነበረ እቶት ናይ ባናና ካልኣይ እቶት ድሕሪ ቡን ንኢትዮጵያ ከም ዝነበረ ይዝከር። ስለዚ ዓባይ ቦታ ዓባይ ቁጠባ ትእቱ ዝነበረት ስለ ዝኾነት ፍልጥቲ እያ ኣቑርደት። ስጋዕ ሕጂ እውን እቶታን ብልጫ መውጁድ ኣሎ ማለት እዩ። እስከ ኣባል ኣውቃፍ ኣብዚ ኣመሰራርታ ናይ ምስግድ እንታይ ትውስኽ ኣላ? ሕራይ ሓጅ ሜጀር የቐንየለይ። ብቐዳምነት ንሚኒስትሪ ዜናን ድምፂ ሓፋሽ ርሑስ ዒድ ኣልፈጥር ይግበረልና። وكل سنة وأنتم طيبين። ካልኣይ ንሰራዊት ምክልኻል ርሑስ ዒድ ኣልፈጥር ይግበረልና። كل سنة وأنتم طيبين። ምስኣ ህዝቢ ኤርትራ ኣብ ውሽጢ ዘሎ ኣብ ወፃኢ ዘሎ ርሑስ ዒድ ኣልፈጥር ይግበረልና። ኣብዛ ሕጂ ማሕሙድ ዝገለጻ ናይ መስጅድ ናይ ኣቑርደት ኣነ ቁሩብ ክትንክፋ እንድየ። ብ1895 ተሰሪታ እንድያ። ሽዑ ትስረት ከላ ብጭቃ እያ ተሰሪታ። ሽዑ ምስ ተሰረተት ኣቑርደት ብሙሉኣ ኣጋውዲ እያ ነይራ። ሽዑ ግዜ ድሕሪኡ ብ1911 ብምዕቡል ህንጸት ተሰሪሓ፣ ኣብ ግዜ ቱርኪ ማለት እዩ። ሽዑ እታ መስጅድ ጽቡቕ ተሰሪሓ። ካብኣ ካብ 1911 ስጋዕ 1956 ኣብ ግዜ ሃይለ ስላሴ፣ ሽዑ ሃይለ ስላሴ መስጅድ ክሰርሓልኩም እየ ምስ ተባሃለ፣ ብ1956 ስጋዕ 1958 ተወዲኣ ማለት እዩ። ስጋዕ ሕጂ ትፍለጥ እያ። ኣብ ግዜ ሃይለ ስላሴ፣ ሃይለ ስላሴ እያ ትበሃል። ያ መስጅድ ክስራሕ ከላ ከገንዘብ ናይ ህዝቢ፣ ካብ ህዝቢ ዝተወፅእ ወፅኢ ተባሂሉ። ሕጂ እዛ ቁሩብ ተንኪፈ ኣለኹ ሓጅ ሜጀር። ሕራይ፣ ኣብኣ ከለኻ እብራሂም፣ ብጭቃ ተመስሪታ እቲኣ ንእሽተይ መስጊድ፣ እዚ ቀዲሙ ህዝቢ ባዕሉ ዝመስረቶ እዩ ነይሩ። ቀጺሉ እውን ብ1911 ብቑዕ መንደቕ ኣርኪቴኮ ዝተሰርሐ ንእሽተይ እያ ነይራ። እኽልቲ ስለ ዘይኮነት ከኣ ኣብ መወዳእታ ሃይለ ስላሴ ንረብሓታት ናይ ህዝቢ ንምጥምዛዝ ዝፈብረኮ ስርሒት ነዚኣ መስጊድ እዚኣ፣ ነዚ ጃምዕ እዚኣ ንክሰርሕ ተገዲዱ ማለት እዩ። ንረብሑ ይኹን እምበር ኣብ መወዳእታ እቲ ጽኑዕ ህዝቢ፣ እቲ ሓቀኛ ህዝቢ ኣብ ብናቱ ንናቱ ስለ ዝተሰርሐት ዋናኣ ኮይኑ ኣሎ ስጋብ ሕጂ። ክንደይ ምእመናን ትወስድ እዚኣ ዓባይ መስጊድ ትበሃል ዘላ? ሽዑ ከ ትዝክሮ እንድሕር ኮንካ እቲ ንዓ ዝተገብረ ወጻኢ ካብ ህዝቢ ዝተዋጽአ ገንዘብ ክንደይ ይበጽሕ? ሓራይ ሓጅ ሜጀር፣ እታ መስጅድ ስጋዕ 1000 ትወስድ ሙሰሊም። እቲ ገንዘብ ሽዑ ዝወጸ ማለት ኣብ ግዜ ሃይለ ሰላሴ 220,000 ብር ሽዑ ተወጺኡላ እዩ። ኣብ ጋዜጣ ኣብ መጋዜን ኣንቢበ ማለት እዩ። እዛ ከብርሃ ደልየ ነይረ። ጽቡቕ። ሕጂ ኣብ እዚ እዋን እዚ ከ እስከ ንምጻእ፣ ድሕሪ ናጽነት ኣቲና ኣለና። ዋናታታ ከኣ ባዕሎም መጺኦም ኣለዉ። መስጊድ ህዝቢ ኤርትራ፣ ህዝቢ ኣቑርደት ከኣ ኣብ መስጊዱ ይሰግድ ኣሎ። ሃይማኖቱ የኽብር ኣሎ። በዓላቱ ብክብሪ ይጽንብል ኣሎ እሞ፣ ኣሰራርሓ ኣውቃፍ ኣብ ኣቑርደት ነዚ ህዝቢ እዚ ዝህቦ ኣበርክቶ፣ ዝገብሮ ምምቅራሕ ኣብ ስራሕ ከመይ ይመስል? ሓራይ ጽቡቕ። ኮሚተ ኣውቃፍ ስርሓ ሓያል እዩ። ኣብ ዝኾነ ስራሕ ትሳተፍ እያ። ተቐዳምነት ንህዝቢ ምሕጋዝ ማለት እዩ። ኣብ ህዝቢ ዝግበር፣ ኣብ ግዜ ዒድ ኣልፈጥር ይኹን ዒድ ኣድሕያ ካብ ህዝቢ ዝተተዋጽአ ገንዘብ ኣሎ። ነቲ ገንዘብ ብኮሚተ ኣውቃፍ ተኣኪቡ ንህዝቢ ሓገዝ፣ ነቶም መሳኪን ዝበሃሉ ማለት እዩ። እዚ ክወጽእ ከሎ ናይ ዒድ ኣልፈጥር ካብ ዘካት እዩ ዝወጽእ። ሕጂ ንሕና ብናትና ኣውቃፍ ብቤት ጽሕፈት ይከፋፈል፣ ንመን እዩ ድኻ ባዕልና ስለ ንፈልጦ ንዝኾነ ነብጽሓሉ ማለት እዩ። እዛ ናይ ኣውቃፍ ስራሕ እዩ። ከምኡ ኣብቲ ናይ መሳጅድ ንሕና ቀደም ኣብ ሓንቲ ቦታ ከም ንሰግድ ሕጂ ቦታ ኣለና፣ ኣብቲ ናይ ሕለ ተኸሪ ዝበሃል ብሙሉእና እዚ ናይ ወላ ናይ ከባቢ ዘይተረፈ ኣብኡ ኢና ንሰግድ። ጥምረት ናይ ህዝቢ ኣሎ፣ ብጽቡቕ ኢና ነብዕሎ። ዒድ ኣብ ከተማ ኣቑርደት ኣብዚ ሕጂ እዚ፣ ሕጂ ኣቐዲሙ ኣብ ማሕሙድ ሓሊሲ ቅድሚ ናጽነት ከመይ ይበዓል ከም ዝነበረ ገሊጹልና ኣሎ። ሕጂ ኸ፣ ሕጂ ኣብዚ እዋን እዚ ዒድ ከመይ ይመስል ኣሎ? ኣበዓዕልኡ ከመይ ይመስል ኣሎ? ናብ ሕድሕድ ህዝቢ ከመይ ይባጻጻሕ ኣሎ? እንታይ ይመስል ኣሎ? እስከ ሓደ ስእሊ ክትህበና። ሓራይ ጽቡቕ። ንዒድ ክብለካ ከለኹ፣ ዒድ ቅድሚ ዒድ ሕጂ እቲ ዕዳጋ ክትርእዮ ከለኻ ዕልቕልቕ ኢሉ ብምሉእ እቲ ህዝቢ ኣብ ሹቕ ኢኻ ትረኽቦ ኣለካ። መስኪ ዘለዎ ዘይብሉ ኩሉ ክገዝእ ኢኻ ትርእዮ። ሕጂ እንታይ እዩ ዘለካ? ሓድነት ጥምረት ኣሎ ናይዚ ህዝቢ፣ ሓገዝ ነንሕዱ ይሕግዝ እዩ እዚ ህዝቢ ማለት ብጽቡቕ። ሕጂ ንጽባሕ ምናልባት ጽባሕ ድሕሪ ጽባሕ ዒድ እንድሕር ኮይኑ ድሕሪ ዒድ ዝግበር ኣሎ ማለት እዩ። ንስኻ ምስ ኣፍጠርካ ዓፉ ከይበሃልካ ንሓውኻ እንድሕር ባእሲ ኣሎ ኣብ መንጎኻ ዝኾነ እንድሕር ኣሎ ኣልዓፉ ኢልካ ንበጻጻሕ፣ ገገዛ እንዳኸድካ ኣልዓፉ እንዳበልና ኢና ንኸይድ። ዝኸበርኩም ተኸታተልቲ፣ ሕጂ ኸ ብፍላይ መንእሰያትና ኣብዚ እዋን እዚ ዒላማ ኮይኑ ትምህርቲ ተዘርጊሑ ኣብዚ ሃገር እዚ ብኹሉ ሸነኻቱ ምሁር ዜጋ ንምፍራይ ዝግበር ዘሎ ጻዕሪ ምሳና ሼኽ ዓድል ኣድም ኣሎ። ብ1997 ተወሊዱ ወዲ 27 ዓመት ንምእምናን ኣብ መስጊድ ኢማም ኮይኑ ቅድሚት ኮይኑ ዘሰግድን ኣስተምህሮ ዝህብ ዘሎ መንእሰይ እዩ እሞ እስከ መንእሰያትና ኣብ ዒድ እትገብርዎ ምብጽጻሕን ፍቕሪ ናይ ዒድን ከመይ ይመስል? ኣብቲኦም መንእሰያትና እስከ እስኻ ከም መንእሰይ መጠን ከመይ ትንጸባረቕ ኣሎ? ሕራይ፣ ኣልሓምዱሊላህ፣ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወኣስሓቢሂ ወመን ዋላህ፣ ኣማ ባዕድ። ፈለማ ብመጀመርያ ንኹሉ ምእመናን ንኹሉ ህዝቢ ኤርትራን እንቋዕ ናብዚ ኣብቅዓና ክብል እፈቱ ማለት እዩ። ርሑስ ክብል እፈቱ ማለት እዩ። ኩሉ ዓም ወኣንቱም ብኸይር፣ ተቀበለ ላሁ ሚና ሚንኩም ሳሊሕ ኣልዓማል። ብምቕጻል ናብዛ ሕቶኻ ክሰግር እንተ ደኣ ኮይነ ኣቶ ሓጅ፣ ብሓፈሻ መንእሰያት ክንርኢ እንከል እምበኣርከስ ክቡራት ተኸታተልቲ፣ ደጊምና ርሑስ ዒድ ኣልፈጥር ኣል ሙባረክ እናበልና፣ እነሆ ሰዓትና ኣኺሉ ኣሎ። እዛ መደብ ብምቑራጽና ቅሬታ እናሓተትና፣ ኣብ ዝቕጽል ከነቕርቦ ኢና እዚ መደብ ደጊምና። ሰዓት 1 ኣብ ዝፍልም ፈነውና ይራኸበና። ደሓን ዋዕሉ። ዓወት ንሓፋሽ።